ክቡራትን ክቡራንን እንዳ ሰመረ ዝተፈላለዩ ትሕዝቶ ኣለውና። ክሳብ መወዳእታ ምሳና ሕበሩ። ሰናይ ምክትታል። ምስ ድሕረ ባይታኻ ዶ ክተላልየና? እዋ፣ ቅድሚ 40 ዓመታት እየ ተወሊደ። ግና እቲ ዘሕዝነካ መዓልቱን ሰዓቱን ብልክዕ ኣይዝክሮን እየ። ኣተዓባቢኻ ኸ ከመይ ነይሩ? ኣተዓባቢየ ዳ ኣብ ሓደ ለይቲ ክንዲ ዘርኢ ስገም ትውስኽ ነይርካ ይብሉኒ። ይውስኽ ከም ዝነበርኩ ብዳንጋ እየ ዝፈልጥ ነይረ። ጽቡቕ፣ ኣብ ግዜ ንእስነትካ ኣዚኻ ሓያል ከም ዝነበርካ እዩ ዝዝረበልካ። ፈሊጦማ ዶ ነዚኣ ኸ? ኣነሲ ሰብ ክፈልጠኒ ይደሊ ይነበርኩን። ኣብ ወጻኢ ሃገር እዩ ዝቕመጥ ነይሩ ዝበሃል ከ ሓቂ ድዩ? እዋ፣ ሓቂ ጥራሕ። ዘይተፈስወ ደኣ ከመይ ኢሉ ክጭኖም? ሕራይ እስከ ኣዕልለና። ኣበይ ሃገር ኢኻ ነይርካ? ንኽንደይ ዓመታት ከ ተቐሚጥካሉ? ኣብ ሱዳን እዩ። ኣብኡ ኸኣ ንሓደ መዓልቲ ተቐሚጠ። ጽቡቕ። ቀንዲ ዛዕባና ንሜዳ ብኸመይ ኢኻ ኸድካ? መዓስን ብኸመይን ከቲትካ? ዘጋጠሙኻ ኩነታት ከ? ኣብ ሱዳን ይቕመጥ ምስ ነበርኩ ንሓደ መዓልቲ፣ ኣብኡ ሽዑ ንሜዳ ዝኸትት፣ ንሜዳ ዝኸትት፣ ሃየ፣ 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 ንሜዳ፣ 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 እንድያሞ ክብሉ ሰሚዐዮም። ዳሕራይ መኪና ተሰቒልና ኸድና። ብለይቲ ኣብ መንጎ ክልተ ዓበይቲ ጎቦታት ተራጊፍና ሓዲርና። ንግሆ ጥምት ጥምት እንተበልኩስ ኣዝዩ ህልም ዝበለ ሩባታት፣ ስንጭሮታት፣ ኮታ እምንን ደናጉላን ዝበዝሖ ገያጽ ቦታ። ኣነ ናብቲ ሜዳ ክንበጽሕ እናተጸበኹ፣ "እዚ እቲ ሜዳ ዝበሃል" ምስ በሉና፣ ሓንጎለይ ጥውይ ኢላ፣ ጭንቀት ገይረ። ድሕሪኡ ኸ? ድሕሪኡ ዳ ኣብቲ ሜዳ ዝብልዎ ንሳቶም ንሰለስተ መዓልቲ ምስ ጸናሕኩ፣ ጭንቀት ክብርትዓኒ ምስ ተዓዘቡ፣ ነስመራ ኣፋንዮምኒ። ሓደ ቆልዓ ኣዲኡ ኩሉ ግዜ ነብሳ እናተሓጸበት ከላ ይርእያ ነይሩ። ንሳ እውን ቆልዓ እዩ ኢላ ስለ ዝሓሰበት ብዙሕ ኣየቕለበትሉን። ትዕዝብቱ ምስ ኣከበ ቆልዓ ሓደ ምሸት ንኣቦኡ፣ "ባባይ፣ ባባይ፣ ማማየይሲ ጠፊኡኩም ዶ?" ኢዱ እናመልከተ፣ "ኣብዚኣታን ኣብዚኣታን ጭሕሚ ኣለዋ።" ሰብ መቸስ ምሕር መዓንጡ ዝሩግ ወይ እውን ናይ ገለ ፎብያ እንተዘይኣልይዎ፣ ኣብ ዝኾነ ጅግንነት ዝሓትት ስራሕ ካብ ብጾቱን መሳርሕቱን ክተርፍ ወይ ክሓምቕ ኣይደልን እዩ። ትማሊ ጅግንነት ሰሪሕካ፣ ቅድሚ ትማሊ ኣብ ዝወዓልካዮ ኲናት ቅያ ኣመዝጊብካ ክበሃል መን ዘይደሊ? ሓደ እዋን እዩ። ድሕሪ ናጽነት ክልተ ደቂ ኣሃዱ ዝነበሩ ብጾት ብገለ ድሕሪ ምጉርፋጥ ናብ ምትህርራም ዘብጽሕ ባእሲ ከፈቱ። ዳሕራይ እቲ ሓደ ጎበዝ ስለ ዝነበረ፣ እቲ ድቕቕ ዝበለ እግሪ ኣውጽእኒ ብዝዓይነቱ ብፍጥነት ክሕንበብ እንከሎ ርእይዎ ዝነበረ ጎረቤቱ፣ "ስማዕ እንዶ፣ ትማል ዳ ናይ ደሓን ዲኻ? ሰንቢደ እኮ እየ። ናይ ደሓን እየ፣ ይጎይ እየ ነይረ። ናበይ ደኣ ትጎይ ነይርካ?" "ምስ ግርማይ ተሰሓሒብናሲ ዳሕራይ ይጎይ ነይረ። ንሱ ኸኣ ብድሕረይ ዘብዘብ ይብል ነይሩ። ተባኢስናስ ከይሃርመኒ ኸኣ ይሃድም ነይረ ዘይትብል ደኣ እሞ፣ እንታይ ዘረባ ክተመቓቕረሉ ደኣ ኢኻ ነዚ?" "ክስታይ እኳ እዩ፣ እንታይ ድመሲልካ? ኔበሎ እንደዚ ዘረባ እዚ። እምባእ፣ ግደፈና በጃ ኢለካ። ኣብ ሜዳ ዘይሃደምና ዶ ሎሚ ኣብ ዕቤትና ሃዲምና ኢልካና? እንታይ ድዩ መስለካ? ንኽልቴና ብዝጥዕምን ብዘርብሕን መንገዲ ስትራቴጂካዊ ምዝላቕ እየ ዝገብር ነይረ። እዚ ማለት ከኣ ብኻልእ ኣገላልጻ ይጎይ እየ ዝነበርኩ።" ኣብ ትምህርቲ ምጥፋእ መሃይምነት እዩ። መምህር፣ ኣስተውዕሊ፣ ሓንቲ ባናና ነይራትኪ። ነዛ ባናና እዚኣ ንምሕረት መማህርትኺ ሂብክያ። ክንደይ ይተርፈኪ? መምህር፣ ምጉጥጣይ ጽቡቕ ኣይኮነን። ተማሂረ ክኸይድ እየ ዝደሊ። ነገር ክሽምት ኣይመጻእኩን ኣብዚ። መምህር ሃንደበት ኮይንዎ ኣዝዩ ይስንብድ። እሂ፣ እንታይ ጸገም ኣሎ ድዩ? ምሕረት ኣብ ዝሓለፈ ግብሪ ኣይኮነን ገይራትኒ። ፍንጃል ቡን ኣለቅሕኒ ኢለያ፣ ከለዋ የብለይን ኢላ። ምስ ወልፍና ከም እንሓድር ዝገበረት እያ። እንታይ ጽቡቕ ግብሪ ኣለዋ ደኣ እዚኣ? መጋብራ ይሰኒ። ሕጂ እውን መማቕልቲ ቀይረለይ። ተዘይኮይኑ እዛ ዝበልካያ ባናና ኣብ ምምቕቓልን ምምቕራሕን ከይበጽሐት ንገደላ ሃው ከብላ እየ። እምበኣርከስ ናይ ሎሚ መዓልቲ ዕዱምና ክኢላ ስነ ቡቕሊ እዩ። ነቶም ኣብ ሕርሻ ዝኾነ ኣምር ዘይብልኩም ከኣ ጠቓሚ ክኸውን ስለ ዝኽእል ክሳብ መወዳእታ ምሳና ሕበሩ። ምስጋናና ደረት የብሉን፣ ምኽንያቱ ከምዚ ዓይነት ብቕዓት ዘለዎ ሰብ ኣብ መደብና ከነእንግድ ናይ መጀመርታና እዩ። እስከ ሕጂ ቤን እንተጀመርና ይሓይሽ ትብል? ጽቡቕ። መጀመርያ መዓሙቓዊ ምስጋና ይግባእ። ሑጻ፣ ዱኻ፣ ዋላኻ ብዝብል ኣስማት እዮም ከፋፊሎሞም ዘለዉ። ንሕና ግና ባህርያቶም ኣለሊናን ኣጽኒዕናን ልምጡቕ፣ ዕጹቕ፣ ልፍጩቕ ብዝብል ኢና ኣብ መዝገብ ምርምራዊ መጽናዕትና ኣስፊርናዮ ዘለና። ኣብ ከም ልዑም ጥቓዊ ባህሪ ዘለዎ ዓይነት ሓመድ ቋቖታውያን ኣዝርእቲ የድልዩ። ንኽሳነዩ ግና ልሕምጢጣዊ ዓይነት ኣወሳስባ ክዝውተር ይግባእ። ልፍጭና ግርዝውነታት ኣብ ውሽጥነታት ምጉምዛይ ብቑል ባህሪ ጐሊሑ ዝረአ ጠባያት እዩ። ኣዝርእቲ ንክበቑሉ ኢኻ ትዘርኦም። ዕምጡቕ ኣብ ባህርያቱ ዝኾነ ዓይነት ሓመድ ማለት ህድህድነት ዕስታኾ ሓደ ርብዒታዊ ጉልጣሞ ክትረኽበሉ ይከኣል። መሬት ንጓላዊ ልፋጭ ክነዝዕ ከሎ ምልክት ናይ ሰናይ ዘበን እዩ። ጥረምረ ብዕማኹነቱ እኳ እንተተለክዐ፣ ፍርዟቐ ከየመዛዘንካ ብዕጽቕነቱ ክትኣልዮ ናብ ጨብራቕነት የምርሓካ። ሕርሻ ንዝለመዶ ኣዝዩ ጥዑም እዩ። ኣካላት ደቂ ሰብ ብስራሕ እዩ ዕንጨይታዊ ጥንካረ ከምጽእ ዝኽእል። ለምባእነት ኣካላት ሱር ምቑማቐ ብሕጉጊት ከየኸተለ እንከሎ፣ ዕስኣዊ ስይሕት የኸትል ማለት እዩ። ሕራይ ክቡር ሓው፣ እዛ ቃለ መጠይቕ ኣዝያ ኣገዳሲት ነይራ፣ ግና ብትግርኛ እንተትኸውን ዝያዳ ሰዓብቲ ምረኸብናላ። ስርግፋኣዊ ግህትፍና ምድሪ ከይፈለጥካ ኣብ ስራሕካ ወላ ሓደ ከተድምዕ ኣይትኽእልን ኢኻ። ዕርጻቐኡ ተገንዚብና ናብ መጣጥሒኡ ከነብጽሖ ግድነት እዩ። ብትግርኛ እንተነጋግሮ ዲኻ ኣፍኢምካ? እዚ ኸኣ ኣብ ልዕለይ ዕባጣዊ ኣረኣእያ ከም ዘለካ ዝሕብር እዩ። በዘን ውሑዳት ለፍጠቓት ቃላት መደብ ሰሪሕልካ ከይትሓስብ። ቃላትና ከይጠፍኡን ከይሃሱን ኩላትና ኢና ክንግደሰሎምን ክንጥንቀቐሎምን ዘለና። ብትግርኛ ንግበሮ ኸኣ ኢልካኒ። እሞ ነተን ዘዝኸባዳኻ እንዶ ብናይ ሕማመይ ይትካእየን። ሓደ መምህር ኣብታ ሓንቲ ክፍሊ ኮይኑ ቆልዓ ተጠኒሱ ክሳብ ዝሕረስ ዝብል ኣርእስቲ ኣልዒሉ ይምህር። እቲ ሓደ ኸኣ ጸባ ተሓሊቡ ክሳብ ጠስሚ ዝኸውን ብኸመይ መስርሓት ከም ዝሓልፍ ይምህር። እቲ ዝምህረሉ ዝነበረ ክፍሊ ዳስ ስለ ዝነበረ፣ ኣብ ክልቲኡ ክፍልታት ዝወሃብ ዝነበረ ትምህርቲ ከም ድሌትካ ኢኻ ትሰምዖ። ዳሕራይ ሓደ ሃካይ ተምሃራይ ኣብቲ ጥቓ መፈላለዪ ናይ ክልቲኡ ክፍሊ ቀሪቡ ኮፍ ኢሉ ዝነበረ፣ ኣብ መንጎ ይድቅስ እሞ፣ ህጻን ን9 ኣዋርሕ ይጥነስ፣ ድሕሪ 9 ኣዋርሕ ድማ ይውለድ፣ ይሰምዕ፣ መሊሱ ይድቅስ፣ ይትንስእ ከኣ። ካብቲ ሓደ ክፍሊ ኸኣ፣ ጸባ መጀመርያ ብጋጉ ተሓሊብካ ኣብ መርግኢ ትገብሮ፣ ይሰምዕ። መሊሱ ካብቲ ሓደ፣ ህጻን ክውለድ ከሎ ኣብ ጻዕዳ ሻሽ ንቕበሎ፣ ብድሕሪዚ ኣብ ጽሩይ ሸሓኒ ጌርና ነብሱ ንሓጽቦ። ደሓር ከይቆርር መታን ኮቦርታ ደራሪብና ጡብ ሂብና ንደቅሶ። ይሰምዕ። ይድቅስ እሞ ይትንስእ ከኣ። ካብቲ ሓደ መሊሱ፣ ጸባ ተሓሊቡ ንኽረግእ 3 መዓልታት ይወስደሉ። ዳሕራይ ኣብ ቶፋ ጌርና ንሓቑኖ። ምስ ጸዓየ ማይ ኣእቲና ለኻይን ብራሕን ንፈላልዮ። ነቲ ለኻይ ኣምኪኽና ጠስሚ ጌርና ገዓት ጌርና ኸኣ ኣብ መወዳእታ ንበልዖ። ይሰምዕ። ነቲ ተመሃራይ ደቂሱ ከም ዘሎ ዘስተብሃለ መምህር፣ "ንዓ እስከ ንስኻ፣ ንዓ፣ ስለምንታይ ደቂስካ?" ምስ በሎ፣ "ክሰምዓካ ጸኒሐ ኣይደቀስኩን" ይብሎ። "ሕራይ እስከ ድገመለይ፣ ቆልዓ ተጠኒሱ ክሳብ ዝውለድ ዘሎ መስርሕ እስከ ንገረኒ" ምስ በሎ፣ "ቆልዓ ተጠኒሱ ክሳብ ዝውለድ 3 መዓልቲ ይወስደሉ። ዳሕራይ ሓሊብና ብጽሩይ ሻሽ ንጥቕልሎ። እቲ ቆልዓ ምስ ረግኤ ኣብ ቶፋ ኣእቲና ድሕሪ ምሕቋን ነዲኡ ነሕቁፎ። ብጽሩይ ማይ ነብሱ ሓጺብና፣ ቁሩብ ማይ ጌርና ነቲ ለኻይ ካብ ብራሕ ንፈልዮ። ብድሕሪ እዚ ከይቆርር መታን ብኮቦርታ ሸፊንና ኣምኪኽና ኣብ መወዳእታ ገዓት ጌርና ንበልዖ።" ሓደ እዋን እዩ ሓደ ምህዳድ ዝፈቱ መራሒ ነይሩ። ምህዳድ ጥራሕ ዘይኮነ ኸኣ ይርስዕ እዩ። ሕጂ ዝበላ ድሕሪ ፍርቂ ሰዓት ኣይዝክራን እዩ። ስለዚ ኣብ ዓበይቲ ኣኼባታት ኩሉ ግዜ ይርሳዕ ስለ ዝነበረ፣ ነቲ ዝመርሖ ኣኼባታት ኣብ መወዳእታ ሕንፍሽፍሽ እዩ ዘእትወሉ። ሓደ መዓልቲ ነቲ ህዝቢ ኣኪቡ ከምዚ ይብሎ፣ "ሕራይ እሞ ሕጂ ኣገዳሲ ኣኼባ እዩ ዘለና ሎም መዓልቲ። ናይ ብሓቂ ዕድለኛታት ኢኹም። ምኽንያቱ ብዙሕ ግዜ ንዓኹም ክገብረልኩም ዝግባኣኒ ገይረልኩም ኣይፈልጥን እየ። ሕጂ ግና ኣብ ግብሪ ዝውዕል ንድፊ እየ ሒዘ መጺአ ዘለኹ። ስለዚ እዚ ንድፊ እዚ እንተ ደኣ ኣብ ተግባር ኣውዒልናዮ ተሓባቢርና፣ ምሉእ ብምሉእ መስተርሆት ክትረኽቡ ኢኹም። ሰምዑ ኣለኹም? ሽግር ጸኒሕኩም እዩ። እዚ ሽግር እዚ ኸኣ ክንፈትሖ ኢና። ነዚ ሽግር እዚ ብኸመይ ኢና ንፈትሖ? ኣነ ምሳኹም ኮይነ፣ ንስኹም ምሳይ ኮይንኩም ተረዳዲእና፣ ኣነ ከም ሓላፊኹም፣ ንስኹም ኣብ ትሕተይ ከም እትመሓደሩ፣ ብዙሕ ስራሕ ክንሰርሕ ኢና። ነዚ ሽግር ክንፈትሖ ኢና፣ ክንዕወት ኢና። ሕራይ በሉ። ሕጂ እንታይ ይመስለኩም? ናይ ማይ ሽግር ኣሎ፣ ናይ ጽርግያ ሽግር ኣሎ፣ ከምኡ ድማ ናይ ገለ ኣሎ፣ ኩሉ ብሓፈሻ ናይ መነባብሮ ኣለኩም፣ ኩሉ ሽግር ኣለኩም። ክንፈትሖ ኢና ብሓጺሩ፣ ክፍታሕ እዩ። ሽግርኩም ኩሉ ክፍታሕ እዩ። ከምዚ ኢለ ተዛሪበ ኣይፈልጥን እየ፣ ሕጂ ግን ንዓኹም ብፍሉይ ሽግርኩም ክንፈትሕ ኢና መጺእና ዘለና። ከምዚ ምስ በሎም፣ ኣብ መወዳእታ ሓደ ካብቶም ኣብቲ ኣኼባ ተሳቲፎም ዝነበሩ ሓንቲ ተገድሶ ነጥቢ ሒዙ፣ እሞ ክቡር ኣመሓዳሪ፣ ናይ ብሓቂ እዚ ናይ ሎም መዓልቲ ፍሉይን ቅድሚ ሕጂ ተገይሩ ዘይፈልጥን ድሕሪ ነዊሕ ዓመታት ዝረኸብናዮ ኣዝዩ መንፈስካ ዘረጋግእ ዓይነት ኣኼባ ኮይኑ ረኺብናዮ ኣለና። እዚ ክትብለና ዝጸናሕካ እንተ ደኣ ኣብ ግብሪ ውዒሉ፣ ነዚ ሽግር እዚ እንተ ደኣ ፈቲሕካልና ኸኣ፣ ንሕና መንግስተ ሰማይ ዘይረኸብናያ ኣይንብልን ኢና። ናይ ብሓቂ የቐንየልና፣ ክብረት ይሃበልና። እቲ ኩሉ ዝበልካዮ ክትግበር ምዃኑ እምንቶና እዩ። ቀዳምነት ክትግበረልና እንደልያ ግን እታ ኣብ ቁጽሪ ክንድዚ ጠቒስካያ ዘለኻ እያ ይብሎ። ሽዑ ኣመሓዳሪ፣ እንታይ ኢልካ? ተስእ እስከ፣ እዚ ከምዚ ዝበለ ኣነ ክሰርሖ ኢልካ ትሓስብ ኣለኻ? ስማዕ፣ ነዚ ነገር እዚ ኣነ ኣይኮንኩን ኣሜሪካ መጺኣ ኣይትኽእሎን እያ። እምበኣርከስ ክቡራትን ክቡራንን እንዳሰመረ ኣይፈላልየና፣ ወትሩ ብሓደ ንሃሉ። ሞራላዊ ጽሑፋትኩምን ርእይቶታትኩምን ይበጽሓና ኣሎ። ኣበይ ብዝያዳ ክነተኩር ከም ዘለና ሓበሬታኹም ኣይውሓደና። ብንጹር ኣስፍሩልና። ላይክ፣ ሳብስክራይብ፣ ከምኡ ድማ ሼር ከኣ ብዘይ ቀልዓለም ካባኻትኩም ንጽበየን ስለ ዝኾና፣ ሃቡና፣ ድገሙና፣ ደጋግሙና። ንስለ ምክትታልኩምን ተሳትፎኹምን ነመስግን። ሰላም።